ቫይታሚን ሲ እንታይ እዩ እንታይ ከ ጥቕሚ ይህበና ኣጠቓቕምኡ ኸ ከመይ እዩ ንዝብል ቫይታሚን ሲ ንቆርበትና ካብቶም ኣድላይ ዝበሃሉ ሓደ እዩ። ቫይታሚን ሲ ክንጥቀም ከለና ምስኦም ዘይከዱ ፕሮዳክት መነመን እዮም ከምኡውን ሰንሲቲቭ ስኪን እንተለና ክሳብ ክንደይ ፐርሰንት ከም ንጥቀም ብሓባር ክንሪኦ ኢና። ቫይታሚን ሲ ንገፅና ዝህቦ ጥቕሚ ገፅና ብተፈጥራዊ መንገዲ ንኽበርህ ይሕግዘና። ኣብ ገፅና ዘሎ ፀሊም ነጠብጣብ ንኽድምሰስ ይሕግዘና። ኮላጅን ንምውሳኽ ቆርበትና ቀልጢፉ ንኸይኣርግ ንዝተጨማደደ ቆርበትና ንኽዕረውን ፅቡቅ እዩ። ብፀሓይን ዝተጎድኦ ቆርበት ንኽመሓየሽ ይሕግዝ። ቫይታሚን ሲ ንገፅና ክንጥቀም ከለና ምስኦም ዘይከዱ ፕሮዳክት ከም በዓል ግላይኮሊክ ኣሲድ ወይ ኤችኤ ሬቲኖል ብሓባር ዘይምጥቃም። ቫይታሚን ሲ ክንጥቀም ከለና ሰንሲቲቭ ስኪን እንተኾይኑ ካብ 5 ክሳብ 10% ክኾን ይሓይሽ። ልዕሊኡ ግን ክጎድአና ይኽእል እዩ። ቫይታሚን ሲ ንግሆ ንጥቀም እንተኾይና ሳንስክሪን ወይ ሞይስቸራይዘር ምግባር ዘይምርሳዕ። ገፅና ዳርክ ስፖት ወይ ፀሊም ነጠብጣብ ንብሎ እንድሕር ኮይኑ ከምዛ ንሪኣ ዘለና ፎቶ ኣብ ውሽጡ ኒያሲናማይድ ወይ ሳልሲሊክ ኣሲድ እንድሕር ኣለዎ ዝያዳ ፅቡቅ ለውጢ እዩ። ገፅና ድራይ ስኪን ደረቕ እንድሕር ኮይኑ ከዓ ኣብ ውሽጡ ሃይሉሮኒክ ኣሲድ ወይ ቫይታሚን ኢ እንድሕር ኣለዎ ገፅና ፅቡቅ ለውጢ ወይ ፅቡቅ ውፅኢት ክንረኽበሉ ንኽእል ኢና።